ብሩኽ ሰንበት ውዕልኩም ክትኮኑ ተስፋ ንገብር ክቡራት ተኸታተልቲ መስትያት ቤትና ኣማሲኡ ካብ ከተማ ኑርንበርግ ጀርመን ምሳኹም ዘለኹ ዘካርያስ ክብሪ ኣብ ንሎሚ እውን ከም ወትሩ ሓበሬታ ክህልዩ ሰናይ ምክትታል ሎሚ ምሸት ኣብ ኣሕመድ ኣብ ወግዓዊ ናይ ፌስቡክ ገጹ ኣብ ልዕሊ ትግራይ ዝካየድ ዘሎ ወተሃደራዊ መጥቃዕቲ ኣብቲ ናይ መጨረሻ ደረጅኡ ማለት ኣብ ሳልሳይ ደረጃ ከም ዝበፅሐ ሓቢሩ ኣሎ እቲ ቀዳማይ ሚኒስተር ኣብ ፅሑፉ ነቲ ሕጊ የኽብር ኣለኹ ኢሉ ዝፀውዖ ኩናት ጽቡቕ ይኸደሉ ከም ዘሎን ኣብ ቀዳማይን ካልኣይን ደረጃ ዝነበረ ናይ ኩናት ስትራቴጂ ድሕሪ ምዝርዛሩ ሕጂ ኣብቲ ወሳንን ናይ መወዳእታን ዝበሃል ደረጃ ከም ዝተበፅሐ ኣፍሊጡ በዚ መሰረት ኣብ ኣሕመድ ንህዝቢ ከተማ መቐለ ምስ ሰራዊት ምክልኻል ፈደራል ክተሓባበሩን ነቶም ንሱ ጁንታ እናበለ ዝፅውዖም መሪሕነት ሕወሓት ኣሕሊፎም ክህቡን ንምእንቲ ውሕዳት ላዕለዎት መራሕቲ ኣብታ ከተማ ዝኾነት ካልእ ትንፋስ ክትሓልፍን ሓንቲ ንብረት ክትዓኑን የብላን ክብል ተማሕፂንዎም ንሱ ቀፂሉ ነቶም ኣብ ጎድኒ ሕወሓት ኮይኖም ብረት ዓጢቖም ዝቃለሱ ዘለዉ ሰራዊት ትግራይ መንግስቲ ፈደራል ኣብ ናይ መወዳእታ ምዕራፉ ስለ ዝበፅሐ ሕጂ እውን ዕድልኩም ተጠቒምኩም ኣብ ውሽጢ ዝቕፅላ 72 ሰዓታት ኢድኩም ክትህቡ ይፅዋዓኩም ኢልዎም ኣሎ ኣብ ኣሕመድ ኣብ መወዳእታ ነቶም ዝደልዮም ዘሎ ንሱ ብስሞም ወይ ብስም ውድቦም ምፅዋዕ ገዲፉ ጁንታ እናበለ ዝፅውዖም መራሕቲ ሕወሓት ኣብ መቐለ ዝኸፍአ ሳዕብን ከየጋጠመን ከሎ ኣብዘን 72 ሰዓታት ካብ ኩነኔ ታሪክ ንኽድሕኑ ኢልኩም ኢድኩም ሃቡ ኢልዎም ኣሎ መንግስቲ ኣብ ኣሕመድ ኣብዚ ሰዓት እዚ ንቕድሚ ትግስግስ ኣለኹ እናበለ ኣብ ልዕሊ ህዝቢ መቐለ ዝተፈላለዩ ፈኸራታት የብዝሓ ኣሎ ህዝቢ ከተማ መቐለ ንመራሕቱ ኣሕሊፉ እንተዘሂቡን ምስ ሰራዊት ፈደራል እንተዘይተሓባቢሩን ኣብታ ከተማ ናይ ታንክን ነፈርትን ደብደባት ብምግባር ከቢድ ዕንወት ኣውሪድና ነቶም ንደልዮም ሰባት ክንሕዞም ኢና እናበለውን ናይ ስነ ኣእምሮ ኩናት ተተሓሒዝዎ ኣሎ ኣብ ኣሕመድ ኣብቲ ሎሚ ዝዘርግሖ ፅሑፍ ሰራዊቱ ኣብ ትግራይ ዝኾነ ሲቪል ወይ ዝኾነት ናይ ሃይማኖት ትካልን ናይ ሃገር ቅርስን ከይተንከፉ ብውሕልልነት እዮም ክዋግኡ ፀኒሖም እኳ እንተበለ ትማሊ ካብ ከተማ ዓዲግራ ዝተዘርግሐ ብሰራዊት ኣብ ኣሕመድ ኣብ ልዕሊ ህፃናት ኣረጋውያንን ደቂ ኣንስትዮን ዝወረደ ግፍዒ ዳርጋ ኩሉ ሰብ ኣብ በቤቱ ኮይኑ ተዓዚብዎስ ኣዝውን ኣሕሪንዎ እዩ እዚ ደምደም ይጨንወኒኣሎ ናይ ሰላም ድሃይ ኣይተስምዖኒ ረሓቑለይ ጥራሕ ንዝወረደኒ ፀገም ብሓይለይ ክፈትሖ እየ ዝብል ዘሎ መራሒ መወዳእትኡ እንታይ ክኸውን ከም ዝኽእል የሰክፈካ ንህዝቢ ከተማ መቐለ ኣብ ጎድነይ ከሰልፎ እየ ኢሉ ምሕሳቡ ጥራሕ ከዓ ብስለቱ የደንግፀካ ከተማ መቐለ ናይ ትግራይ ርእሰ ከተማ እያ ኣብ ውሽጣ ከዓ ኣስታት ፍርቂ ሚልዮን ህዝቢ ይነብሩ እዛ ኣብ ልዕሊ 2000 ሜትሮ ካብ ፅፍሒ ባሕሪ ተደኪና ዘላ ከተማ 25,400 ኪሎ ሜትር ስፍሓት ኣለዋ ኣብ ኢትዮጵያ ከዓ ድሕሪ ከተማ ኣዲስ ኣበባ ብዕቤታ ኣብ ካልኣይ ደረጃ ትስራዕ ኣብ ከተማ መቐለ ጽቡቕ ሽም ዘለዎ ዩኒቨርሲቲ ኣሎ ብዘይካዚ ከተማ መቐለ ብኣሉላ ኣባ ነጋ ዝተሰሚየ ኣህጉራዊ ምዕርፎ ነፈርቲ ኣለዋ ህዝቢ ትግራይ ንምእንቲ መሰሉ ክብሉ ንዝተሰውኡ ደቁ ዝሰርሖ ሓወልቲ እውን ኣብዛ ከተማ እዩ ዘሎ እዛ ከተማ ዓመታዊ ብ500ታዊት ዕቤት ህዝቢ እናገበረት ብቕልጡፍ ክትዓብድ ፀንሐት ከተማ እያ ብፍላይ ኣብ ዓመተ 2018 ዶባት ኤርትራን ኢትዮጵያን ዳሕሪ ምኽፋቱ ከዓ ሓያሉ ኤርትራውያን ኣብታ ከተማ ክነብሩ ጀሚሮም ነይሮም እዮም ሎሚ ግን ከተማ መቐለ ተኸቢብ ክልኺ ወይ ደቅኺ ኣሕሊፍ ከሃቢ ወይ ከዓ ብታንኪ ክትርገፂ ኢኺ እናበሉ ሓያላት የፋጠጡሉ ኣለዉ እቲ ዝገርም ኣብ መቐለ ኣብዚ እዋን እዚ ኢንተርነትን መብራህትን የለን እቲ ኣብ ኣሕመድ ሂብዎም ዘሎ ናይ 72 ሰዓታት መጠንቀቕታ እውን ክሰምዕዎ ዕድል የብሎምን ናይ ኣብ መደረን ፅሑፍን ንሕና እቶም ኣብ ፅቡቕ ቦታ ካብ ኩናትን ወረ ኩናትን ርሒቕና ዘለና ህዝቢ ኢና ክንሰምዖን ከነንብቦን ንኽእል ብዝኾነ ግን ንፍርቂ ሚልዮን ህዝቢ ከቢብካ ኣብኣ ንዘለዉ ብኣፀብዕ ዝቕፀሩ ሰባት ክትረክብ ነታ ከተማ ምስ ህዝባ ብመዳፍዕ ታንክ ብተወንጫፍን ነፈርትን ምድብዳብ ኣብ ትሕቲ ዝኾነ ይኹን ህሞት ቁኑዕ መተግበሪ ሕጊ ክኸውን ኣይክእልን እዩ ኣብ ኣሕመድ ነዚ እንተፈፂምዎ ካብ ተሸላሚ ኖቤል ሰላም ናብ ግህሰት ኣንጻር ሰብኣውነት ዝፈፀመ ሰብ ተሰጋጊሩ ብኣህጉራዊ ቤት ፍርዲ ገበነኛታት ዓለም ተደላይ ክገብሮ እዩ ሕጂ ከዓ ወሊዕካልና ኩናት ሕጂ ኸ ንመን ንምፅናት እንታይ ይኸት ምኽንያት ራይት ማለት ተባሂሉ ሃገር ተደፊራ ብዕባራ ምኽኒት ናይ ባድመ ሽጣራ ሃገር ብሃገራ ኩላ ወዳ ጓላ
ካብ ወዲ 60 ክሳብ ወዲ 20 ኩላና ብግንባራት ወፊራ ገለን ሰንኪላ ገለን ህይወታ ከፊላ ገለን ከዓ ውጣ ማዓት ኮይና ንስከላ ድሕርዙ ኩሉ ኣይከሰርናን ተባሂሉ ተደምዲሙ ሎብሄ ብኣሰናን ክብሃል ተሓጊዝ ተኸሪሙ ምሕጂ ድኣ እንታይ ተረኺቡ ኢድካ ዘሕውስ ነዚ ድኔሩ እቲ ብስም ሰላም ዝተጠንሰ ኣስመራ ኣዲስ ኣበባ ምልስ ምልስ መጋራይ ሓዊ ኣብድካ ኣሕዛብ ከተፋልስ ይገርም አንታ ክንደይ ትረግም ኩሉ ግዜ ኩናት ውግእ ወረ ውግእ ካንዚ ህዝቢ ፈሪድካዮ ፅቡቅ ከይርኢ ፅቡቅ ከይሰምዕ ካልዕላል የለን ወብዕ ባይቶና ታንክታት ቦምባታት መዳፍዕ ሕጂ ኸ ወዲያ መን ይኹ እቲ ተረፍ ስደት ማሊ ማእኮል ኪናት ዝተወልደ ካላሽን ክስብ ከም ዘይኽእል ገና ዘይሰወደ በትሪ ዘራያት ሒዝካስ ዕምሮ ኸተሕፅሮ እዚ ሰላማዊ ህዝቢ ሕጂ እውን ፈቐዶ በዓቲ ፈቐዶ ሰናጭሮ እቲ ልምዓት ዝሓረሞ መሬት ሕጂ እውን ንቓጸሎ ኣታብየን መጻእኻ ንስኻ መጻእኻ እሞ ሓንቲ መዓልቲ ሰላም ከይረኸበ ዝ ህዝቢ ኣሓሊፍካ ትናኸስ ከም ጣንጡ ኩሉ ግዜ ዕግርግር ኩሉ ግዜ ናዕቢ ድሮ 30 ዓመት ኮይኑ ናጽነት ካብ ዝበሃል እምኒ ጥራይ ክትድርቢ ንስኻስ መራሒ በልስካ ዓደይ ባዕሉ ፈጣሪ መዓትከ የቕርሮ ኩሉ ትሰግሪ ይሕሰም ንጽቡቕኪ ይግበሮ እንተትን ዓመታት ዘድነየክዶ ፍልይ ያቢላ በራሪት ዓረር ክመምጥሎ ንፋስ ሰላም ክትረኽቢ ደቅኺ ክትእክቢ ተምሳል እስራኤል ኮይንኪ ዙፋን ክብረት ክትርከብ በጣም ሳሓድጉ ሸሪፍ